حلف جزء قرب introduction هيبقى نيره بدعوة تي نجمر استعمال تحدش استينا نجمر زلنا أملاح مسكن إيشي أملاح مسكن بدعوة ناي موداتها زمننا كن مهار ماتي تمرتي موداتها زمن ويكلاي إذا ناي متجرشة وانات تمرتينا كن مهار بتي ناي إنجليزية كاثوليكي بلو سلزي أملاح مسكن لو ما أنتي أبتي زوريا مأتوي نمنتاي نمهار نتايوتي كاو نمنتاي أقداس نتو أقدا أبزبل قرب كرينا مالتي أملاح مسكن أب نجمع لكن أب بيتروس قدام بيتروس معرف أربعته كاب قطشوعات جميرنا أو خاص دكمه حدث صحف كاو خنان ببينا قدام بيتروس معرف أربعته قطشوعات ده حسكم بايبلكم توصاهم صباي كل جزء من صحاب قرصنا حيزنا نمسا صحاب قرصنا خا كوف مسفلنا خا خبور سنا نوصا أيوه آمين كم عتق سراويت آمين نخسم وتقدر كل جزء نتابرته أي فلاني نبذ خوني يكون بوتا خير كله حجوا إذن كأساس مالتي معاسي لهم دوس عند حدانا يونيفورم مسوسة سيفيل كلان تخلينا منجح سيفيل خون تخلينا تراي دوس وسلذي كل جزء أزوارنا مسنا خون بوي مالتي آمين أوكي كم بوي بشم يسوع كريستوس جناحه موداتا كل نجر قريبو سلذي رأسكم جتو نسألتون نحويب طيب لنا على الصحف جناحه موداتا كل نجر قريبو آمين كل نجر نعم فتسم تاجت وسايقبر الله يفتن الله يقلتف الله جزابير مسكن عند حد عنينا أبزي ناي بيتروس ملأختي قريبو إلمش أبتقدامي ملأختو أبتخالاي ملأختو خاني قال يوم ملاقتي انتهي زبلين يرم تسفهم الساعة دا أبيلو كم تقدم أبوتاتنا زبلنا زنبرو كم ريكون نزلوا استلوت أنا قال يلا نزبلو ملاقت سمت يوم ويتناس أهو هاي بيتروس كاتها يبلهم كم زيلهم زلاق الصباح هاللو جناح زيابير سي نتي تسفو انتهي قبرانيو أيدهم جينيو كل سب نامر حان كمتس كل سب نفتت حق كمتس دا نتسفو يدهم جيل لمبري بلا نبتغالا بيتروس معرف سلسة مالتي قويتها تاي قبرني أيدهم جيون يجيب لنا أملاح مسكن سلزي حدا حبتي خون زنبرة ما تقويتها قن ممسو خون زنبرة تايو كاب كل عليد كاب كل وجن كاب كل نجار كاب كل قانقة نسمو زمن نسمو دوز ولا تمنقص أملاح سي represent الدخون زوكل ده قبل نيرو كبجو خد حنيرو ما تيام لحم مسكن لازم مدحان حزبتات مدحان سبات مدحان دق سبات بتعقس بتعقس الصبا قويتا سلازل النمبر إخزابير تاي قبرنيو نتسفو أيدهم جون إيو آمين سلازم لحم مسكن موداتا كل نجار قريبو عند حدا يلوب إدرس أفت زمانه سي حجي مع رخندي نبتي متشرشة قطنا تايجرنا لنا الزينة دفينا خمس لنا كن حسب أتقامي أي كوني مالتيو هنياتو قال إخزابير أي حسنيو صحف كفرس أي كالني أملاح مسجن كاب قال إخزابير حنتي وتأخذ تحلف كا سماين مدرن تتقليلو حلف يقلل برقة سماين مدرن ده حدا إخزيتها خوني هو تي سماين مدرن تايدو خون البحوز ما كله خاي تايدو خون ليلو فح زبل الإخزيت ساب كرمانا يزلل والله رينا أملاح مسجن سلازي إخزابير مسجن اتعلما نزخن المحل كنا حدا خبتي زحق زنا تايو جناحه مودعته كل نجار قريبو سلازي رأسكم جتو صلوتك نوحب لنا أملاح مسكن رأسنا ديسيبلين كنجبر رأسنا خنجت نايقويتنا يسوع كريستوس ممسا الله إن بلنا إن تتصابنا أملاح مسكن تتصابل بكل ونامو بقدسنا بصريت بنسهنا خنبر كابت زحق زنا تمرتات حدا يمالتي أملاح مسكن آمين كريستوس أب أفدق إذا آمين آمين ده سمع إنه أبدأ جبيت دوي لك حق بلا الله خذ بالسي نهزاب يكونن نبي تخشاني يكونن ديو تاجراتو نيرا دفيا أبو حكالو قدايات أب قلة أبتي ما ترى لا وزن زخانة نجار أتوك كيرا ما تخرستوس كابي وتنيرو دق وتنيرو no حق بلا الله خيب نيرو يا بير مسكن I believe Christ is within us آمين أمونغنا يزلوا أوتينا إلى حسب من جناح أملاح مسكن بمنفسه مثلا الله زي بيري بارح هذا ما عالتجن تهجبر كم تصيو كويس لنا كم تصيو آمين سلازم عينا
نصبه مالش تحسوا تمرتنا أبز زوريا زي كول مالتي تقدأت في مجمريا أتملكتات كنرينا مالتيو ملكتات ناي قويتنا يسوع كريستوس ممسا مالتيو أتي أزيو دس بالنجار أبز تايو حجي كريستوس نخيمة أساسي زي دخل كله إلنا نحسبه نجار بزح يلن مالتيو عندنا داعم ساعات ناي قويتنا يسوع كريستوس زبل كرينا زي سفلا لي بوزيشن سالو كل بوزيشنز كرينا مات بسفلا لي ملكع مالتيو لحركة أتي كم بيتخرسيان كم مرجعينا تي ناتنا ستاند خان تاي كنوسيدنا مالتيو دحريو ناي بيتخرسيان موساد منطا مطرق بيتخرسيان دبل كرينا مالتي أملاح مسكن أتي عابي مكرة دحريو ناي شحمت نقسنت ناي ذا العالم فردي كمون تحدش سماين حدش مدرن عن صنيح لنا رينا أورب زي المسك من قد ماتي سلذي زي تمرت زي أزيو أقدس سخنه سرته أمنتي مالتيو مصحف قدسنا حدا خابتي مسرتاوي زخونه تمرتي كريستنا يلوزلو عند حدا فاونديشنز أفتي مسرتاوي نجار زنبع زخونه الرداد على كخوينو كل جزء سب نتمرتي يمثل سب نمنتاي يمثل سب مصحف قدس يبلنا سب سخمت حسب خومي يبلنا كمين أنا حسب مسيركم كم تستعلمنايو كم تستمهرنايو كم تترين دخلنايو كمين أنا حسب سلذي خامس لنا حسب تمرتنا أنا من تاي تصلوي ماسي نهيوتنا ننامرنا نتمكراتنا كل تاي قبري يتصلوي مالتي سلذي أملاح مسجن عند حدا أنا بحق صبوا دخلنا مسرت أنصيف كام جمارة مالتي أتي صبوا دخلنا مسرت الحلا بالك ناب مودات حاجات كان يمتار عقمي ناي مقوي عقمي تركبها من ياتو نسب إبراهيم كزارم كله تنا إبراهيم صحفي أم بعرف حمشته بزعباز نجار سبزح نزاربون يرنا جناخه نعهدكم سي دون زاسرتكم كن مسمعون تايو إنكيلوا هو ونياتو سبا قال مجبكم عصم بالعيكون النبلة يزارب مالتيو عصم بالعسنيناتيو نتهم نلبونهم بملمات زلامد السبات بصحات سبات يلام لحمس سلذي ناو قصنا متان كن ما تاتر ناو قصنا متان كن كيرسي مجمّنا تحن قبلنا نتي مسرت بوجرنا كنسرت كنكل علونا إلى أملاح مسكين زعتي أو زلوا دشة مسرتات يزارب مالتي أمين سلذي عند حدا مسرت وزتاعي جزات راين تهاي تخون ثاني عز نبر عند حدا مسرت زي عاي خوينا حدا جزا من البات سقابتي فتناز مت تعي كوين خصم معك أخذ مكره خصاب مت سدت سقاب مت قلق سقاب مت حدا خرشان تخمس لك أي خلي بقى دسك لك معتي هو تقول قال اختبل تخلي نحن دافت مسرته قال انا قاعد صاني حواقن حنتني اشتني قلت هاي تقول ماتيو توصلوا خاب مسمر توصوا مات لك حمزي جزا واحد تمتيو زفتن مالتي ويتنا يسوع كريستوس كم إلا ليكون عندي أتي نقدر إيش سامع الزجبرو أبقى حسرته بله سبعة يمثلي لو أملاح مسكين حجي وتحالها عشان سبعة كاني أم تاي سريته أبحث أسريته اتفتنا السين فتنا يمتيوم أتي درخي تدفيت حال عين الدفيتي نفاس نفسه وحجو نتي عايزة خالوني زبل النمبر كم زي سفلي سرت خونه أيكون الماجي كودو كان تاي خونه أي تخالون دك على جيروسي جن هاقبل أي كالن كودو أي كالن تحنت جن أبكر واسرة صنحت أبحث أسرة صنحت ودقت أو ودا دقة خان تاي كونه يبلنا زجدده كونه يبلنا زخافة كونه يبلنا ماجي سلازي أزيو أقداس نجاري بزع مسرتاوي نجار نزارب سلازلنا ما أتيام لحم مسكين إذا حدا خبتي مسرتاوي ناي كرسنا دكتورين سلاد خنا ما في لك خامو وحج كم بفتنا لك من كقات مدري دي قال أحمد خلوه عند حدا صنع دخان مسر زي بالخانو بيت تاخون ماتي إذلي كولابس قبر إذلي تاي قبر ماتيو بقليلو كنا كعن كودغن يجمر ما سلازا ملح مسكين حدا خبتي مسرتاوي أقداس خنا ثمرتي كرسنا إمالتي زي النريمات بدعوة موداتها زمن زعت مرت زخنا حسب كلنا أخول لجزيه متجم نتايو دراما يزبحال مالتي نمتاي حدا خبت دراما زقبرو يكلاي حدا خبتي أجر مزخونة فريد خونة في السامة زقبرو تاي مسيلكم أو في السام حجوس الله أو في السام دست الله أو في السام كان فردين واي تانا الله ماشي شكون لهم نتوم بكريستوس يسوع زلنا السبات اتناي مجرشا زمن
ድሕር እንዳተጠቕለለ ክኸይድ ከሎ ናብ መወዳእታ እቲ ግዜ እንዳተጠቕለለ ክኸይድ ከሎ ኣምላኽ መስገን እቲ ዝተባረኸ ተስፋና ዝፍጸመሉ ፍጻመ ስለ ዝኾነ ኣዝዩና ደስ እዩ ዝብለና ኣምላኽ መስገን በንጻሩ ግን ነዚ ህይወት ኣምላኽ ዘይጣዕሙ ኣብዚ ምድሪ እዚ ካብ ህይወት ኣምላኽ ሪሒቖም ንዘለኣለም ብናይ ዘለኣለም ጥፍኣት ዝፍረዱ ሰባት ስለ ዘለዉ ከዓ በንጻሩ ከዓ ብዙሕ ዋይዋይታ ብዙሕ እህታ ብዙሕ ጓሂ ዘለዎ እዩ ማለት እዩ ኦፍ ኮርስ ሽዑ ብዛዕባ ስድራና ኣይክንሓስብ ኢና ኣብኡ ጓሂ የለን ይድብል ስድራና ተሪፎም ገለልና ይንጉህን ኢና ብሰማይ ኣሜን እግዚኣብሔር ጻድቕ ምዃኑ ስለ ንፈልጥ እግዚኣብሔር ፍርዱ ቁኑዕ ምዃኑ ስለ ንፈልጥ እንታይ ንገብሮ ኢና መሲልኩም ነቲ ናይ እግዚኣብሔር ፍርዲ ተቐቢልናስ ሕጉሳት ኮይና ኢና ንቕበሎ ማለት እዩ ኣምላኽ ይመስገን ሕጂ ግን ግዜ የለና ማለት እዩ ነቶም ዘይደሓኑ ስድራና ነቶም ኣብ ዓለም ጠንቀላልዕ ዝብሉ ዘለዉ ፈተውትና ብፆትና እንምንጥነሉ ግዜ እዩ ማለት እዩ ኣምላኽ ይመስገን ስለዚ ብዛዕባ ክልተ ነገር ኢሉ ክሳይ ዝገብሮ ማለት እዩ ኣዝዩ መሳጢ ዝኾነ ድራማ ክንብሎ ንኽእል ማለት በቲ ሓደ ወገን ብክርስቶስ ዘለዉ ሓጎስን ደስታን ዓወትን ዝጓናፀፍሉ ግዜ ስለ ዝኾነ ናይ ክብሪ ግዜ ናይ ሓጎስ ግዜ ናይ ምፅናዕ ግዜ ስለ ዝኾነ ኣምላኽ ይመስገን እንታይ ክንኸውን ይግባአና እዩ ደስ ክብለና ይግባእ እዩ ማለት እዩ ደስ ይብለና ከዓ እዩ ከምኡ ዝብለና ኣብ ራእይ ዮሃንስ 19 ክዛረብ ከሎ መርዓቲ ገንሸል ኣኺሉ መርዓቱ ከዓ እንታይ ኮይና ተዳልያ ኢሉ ኣምላኽ ይመስገን ብን ዝበለ ፃዕዳ ክዳን ከዓ ክትክደን ከዓ ተዋህባ ኢሉ ኣምላኽ ይመስገን ድሕሪ ቅፅል ኣቢሉ ኣቱም ሰማያትን ኣብኡ ዘለኹምን ኩልኹምን ተሓጐሱ ባህውን ይበልኩም ኢሉ ኣምላኽ ይመስገን ምድርን ምልኣታን ግና ዲያብሎስ ቁርብ ግዜ ከም ዘለዎ ፈሊጡሲ ብዓቢ ቁጣዓ ብብርቱዕ ቁጣዓ ወሪድኩም ኣሎ እሞ ወይልኹም ይብል ማለት እዩ ስለዚ ኣብ ሰማይ ዓቢ ዝኾነ ምፅንናዕ እንዳሃለዎ ከሎ ንቅዱሳን ማለት እዩ ኣብ ምድርኻ በንጻሩኻ ብዙሕ መከራ ብዙሕ ስደት ኣሎ ብድሕሪ እውን እንታይ ይቕፅል ማለት እዩ እቲ ናይ ዘለኣለም ፍርዲ ማለት እዩ ኢተርናል ጃጅመንት ናይ መወዳእታ ፍርዲ ዝስዕበሉ ግዜ ማለት እዩ ሕጂ ብዙሕ ግዜ ኣብዚ ፅውፅዋት መፅሓፍቲ ድርሳነ እንዳተባሃለ ዝድረስ መፅሓፍታት ማርያም ከምዚ ጌራ ፈይዳቶ ከምዚ ገለገለ ዝበሃል ነገር ነንብብ ኢና ኣይኮነን እንዲሁ ኣብታ ሚዛን ከይዳ ያይ ማርያም ሲ ናይ ዓመፃ ተሓጋጋዚት ኮይናስ ኣብታ ክስታይ ከይዳ ኣብታ ሚዛን ከይዳስ ኣፅሊላትላ እታ ዘፅለለትላ ሚዛን ከቢዳሲ ትፅድቁ በዚሑ ብኸምኡ ከዓ ፀዲቃትዩ ይበሃል እዩ ከምኡ ድበሃል ታሪክ የለን ፍርዲ ብሕጂ ፍርዲ ገና ኣይኮነን ፍርዲ ሓደ መዓልቲ እንታይ ክንገብር እዩ ኩሉ ከከምቲ ዝገበሮ ከከምቲ ዝተመላለሶ መንገዲ ዝፍረደሉ ብፅድቂ ዝፈርደላ መዓልቲ ኣምላኽ እንታይ ገይሩሎ መዲቡሎ እዩ ዝብለና ይፈርድ ኣሎ ይኮነን ዝብለና ኣምላኽ ሓንቲ መዓልቲ መዲቡሎ ኩሉ ሰብ እንታይ ዝገብረላ ማለት እዩ ኣብ ፍርዲ ዝቐርበላ ከከምቲ ዝግብኦ እንታይ ዝገብር ዓስቡ ዝቕበለላ ዋጉ ዝቕበለላ ናይ ፍርዲ መዓልቲ እግዚኣብሔር እንታይ ገይሩሎ መዲቡ ኣሎ ገና እዚ ኣይተፈፀመን ማለት እዩ ኣምላኽ መስገን ሓንቲ መዓልቲ መዲቡ ኣሎ እንድሕር ዳ ኢልና ኩሉ ሰብ ኣብኣ ክቐርብ ክኽእል ኣለዎ ንሕና እውን ኣብኡ ክንቀርብ ኣለና ማለት ስለዚ እታ መዓልቲ ኣበያ ደላ ኣብ ቅድሜና እያ ዘላ ማለት እዩ እግዚኣብሔር መስገን ኣሜን እሺ እዚ ትምህርቲ እዚ በቲ ናይ እንግሊዝኛ ስካቶሎጂ ይበሃል ማለት እዩ እቲ ስካቶሎጂ ዝብል እቲ ስካቶስ ዝብል ናይ መወዳእታ ወይ ከላይ መጠረስታ ማለት እዩ ቃል በቃሉ ማለት እዩ መጠረስታ ወይ መወዳእታ ማለት እዩ ስለዚ ክልተ ቃላት ተጋጢም እቲ ስካቶሎጂ ዝብል ከምዚ ንሕና ናይ መወዳእታ ዘመን እንብሎ ማለት እዩ ብሓንቲ ቃል ግን ተጠቕሊሉ ስካቶሎጂ ንብሎ ማለት እዩ ስለዚ ናይ መወዳእታ ዘመን ወይ ከላይ ናይ መጨረሻ ዘመን ወይ ከላይ ናይ ነገር ኩሉ መዛዘሚ ማለት እዩ እቲ ሎጂ ማለት ካ መጽናዕቲ ማለት እዩ ኦሎጂ ካ ናይ መጽናዕቲ ማለት ስለዚ ስካቶሎጂ ክንብል ከለና ናይ መወዳእታ ዘመን መጽናዕቲ ወይ ከላይ ትምህርቲ ኢና ንዛረብ ዘለና ማለት እዩ ሕጂ ናይ መወዳእታ ዘመን መጽናዕቲ ክንብል ከለና ንድሕሪት ተመሊስና ትንቢታት ርኢና ብዛዕባ ፊቸር እንድሕዳ ክንዛረብ ኮይንና ሲ ብዛዕባ እንታይ እውን ንርኢና ናይ ጎይታና ኢየሱስ ክርስቶስ ምውላድ ንርኢና ማለት እዩ ንምንታይ ናይ ጎይታና ኢየሱስ ክርስቶስ ምውላድ ንርኢ ኣብ ግብራራት 11 ስታይሎም ኣሎ እንዳጸለየ ከሎ ጎይታና ኢየሱስ ክርስቶስ ካብ ዕንቶም ከዓ እንታይ ተቐበለቶ እዩ ዝብለና ደበና ተቐበለቶ ኣቱም ሰብ ገሊላ ኢልዎም እቲ መልኣኽ መፂ ሽዑ ንምንታይ ከ ናብ ሰማያን ቃዕሪኩም ሰልኩም ትጥምቱ ኣለኹም ምክንያቱ ገና ክምለስ ዝፅበይዎ ነይሮም ሽዑ ከምዛ ክኸይድ ዝረኣኹሞ ልክዕ ከምኡ ከዓ ተኸገብር እዩ ክምለስ ኢሎም ኣምላኽ መስገን ኣሜን ስለዚ ዝፅሑፍቲ ልክዕ ከምቲ
ናይ ጎይታና ኢየሱስ ክርስቶስ ሙላድ ዝተፈጸመሉ ከምኡ ከዓ ምጽዓቱ ዝፍጸመሉ እዩ ማለት እዩ ኣምላኽ ይመስገን ስለዚህ ናይ ድሕሪት ትንቢታት ፍጻመ ምርኣይና እንታይ ይበናይ ማለት እዩ ኣሹረንስ ይበና ወይ ከላይ ርትዒ ርግጽነት ይበናይ ማለት እዩ ኣምላኽ ይመስገን ልክዕ ከምኡ ከዓ እቲ ኣብ ቅድሚያ ዘሎ እግዚአብሔር ዝተዛረበና ትንቢታት ፍጻመ ከም ዘሎ ከም ዝፍጸም እንታይ ይገብረናይ ማለት እዩ የርእየና እዩ ማለት እዩ ስለዚህ እዚ ትምህርቲ መወዳእታ ዘመን ክረኸለና ከም ታዕንቶይ ትንክፍ ዘበልኮ ምልክታት ዳግም ምጽአት ጎይታ ኣብ ክሪና ማለት እዩ ሕጂ ምልክታት ዳግም ምጽአት ጎይታ ክንብል ከለና ጎይታና ኢየሱስ ክርስቶስ ባዕሉ ዝመሃረሎ ሐዋርያት ዝመሃርዎሎ ማለት እዩ ኣምላኽ ይመስገን እንደገና ናይ ብሉይ ኪዳን ነቢያት ከይተረፈታይ ዝገብሮ ዝተነበይዎ ዝተዛረቦ ብዙሕ ጽሑፋት ኣለዎ በቲ ግዜ ዝፈቅደልና መጠን ማለት እዩ እንዳዳሐሰስናዮ እንዳራናዮ ክንከይድና ማለት እግዚአብሔር ይመስገን ካለ ናይ ጎይታና ኢየሱስ ክርስቶስ ዳግም መምጻእ መዓስ በኸመይ ድመጽእ ጎይታና ኢየሱስ ክርስቶስ መዓስ ይኽመጽእ ኦፍ ኮርስ ጎይታና ኢየሱስ ክርስቶስ በብግዜ እንታይ ይገብረና ይመስልኩም ቪዚት ይገብረና ይመጸና አሜን ከምጽል ኸለና ቪዚት ይገብረና መጸና ኢንካውንተር ይገብረና ብምንታዩ ብመንፈሱ አሜን ግና ሓንቲ መዓልትላ ጎይታና ኢየሱስ ክርስቶስ ምስ መጸሲ እቶም ህያዋን እንደበሉ ድምጽ ወደ ኣምላኽ ሰምላ ሰዓት ክትመጽያ ማለት እዩ ኣምላኽ ይመስገን አሜን እቶም ህያዋን ዘበልና ኩልና እንታይ ንገብረሉ ድምጹ ንሰምዓ ሞታት ኣይሰምዖን እዮም እዚ ምርኻብ እዚ ኣብ ሰማያት ዝኸውን ኣምላኽ ይመስገን እንደገና ዝመጸሉ ካሎ በኽብሪ ማለት እዩ ተቀዳማይ ዝመጸሉ መምጻእ ብምንታይ ነይሩ ልክዕ ከም ባርያ ርእሱ ኣሕሲሩ ርእሱ ኣዋሪዱ ባርያ መሲሉ መልክዕ ባርያ ወሲዱ ይመጽዩ ኣብቲ ካልኣይ ግን እግዚአብሔር ይመስገን ከም ንጉስ ይመጽእ አሜን ኣምበላይ ፈረስ ተቐሚጡ ይመጽእ እግዚአብሔር ይመስገን ኣብ ኣድጊ ተቐሚጡ ለይኮነሲ እንታይ ኣምበላይ ፈረስ ተቐሚጡ ይመጽእ ማለት እዩ ኣምላኽ ይመስገን ብኽብሪ ይመጽእ ስለዚ መዓስ ንዝብልካ ነዋነው ሰባሪት ወላ ሓደ ሰብ ብዛዕቦ ዝፈልጥ የለን ብዙሓት ፕሬዲክት ገይሮም ኮይኖም ብፍላይ በዝናይ ምጽአት ተመልከተ ከም ጀሆዋ ዊትነስ ገይሩ ፌል ገበር የለን ክንደም 19 ገለይሎም እወ ከምዚሉ ብዘይሩኢ መንገድን ኣብ ከምዚ ሓሊፉ ዶ ከምዚ ብጋህዲ ዝመጸሉ ግን ኢሎም መሸም ተመዓልቲ ቀይሮም ማለት እዩ 4 መዓልቲ ገለገታት ቀያይሮም ማለት እዩ they failed ዝኾነ ይኹን ወላ ክርስቲያን ይኹን ኣማኒ ይኹን ዘይ ኣማኒ ማለት እዩ ጎይታና ኢየሱስ ክርስቶስ በዚ መዓልቲ እዚ ክመጽእ ምዃኑስ ነጊርኒ እንድሕዳይልኩም ልብኹም ኣይወሰን እግዚአብሔር ኣይተዛረበን ጽሑፍ ክልወጥ ስለ ዘይክእል ማለት እዩ ኣምላኽ ይመስገን ጽሑፍ እንታይ ይብለና ብዘይ ኣቦ ወዲ ሰብ ኮነ መላእኽቲ ኣቦይስ ነታ መዓልቲ ኣይገብሯን እዮም ኣይፈልጥዋን እዮም ኢሉማ ስለዚ ኣምላኽ ይመስገን ኣይፈልጥዋን እንድሕዳ ኮይኑ ኣይፈልጥዋን እዮም ጎይታና ኢየሱስ ክርስቶስ ከም ምንታይ ክመጽእ ከም ሰራቕ ኮይኑ ይመጽእ ከም ሰራቕ ክብለና ከሎ ግን ንዓና ግን ሰራቕ ይኮን ይኮነን ዝመጽእና ምክንያቱ እንዳተጸበና ስለ ዝመጽእ ሰራቂ ብዘይ ተጸበሃ መዓልቲ መጽእ እንዲ ተኾተካ ኣይኮነን እንዲ ምክንያቱ ሲ ሰራቕ ሲ መዓስ ከም ዝመጽእ እንተዝፈል ነይሩስ ዋና ቤት ሲ ቤት ክትቋዓት ከላሲ ስቂሉ ኣይምርኣየን ነይሩ ይብለና ስለዚ ነቶም ዝቋዓቱ ነቶም ናብ ጥፍኣት ነቶም ንፍርዲ ጽበይ ዘለው ሰባት ምጽአቱ ነቨር ሰንስ አይገብሮን እዮም ንሓና ግን ኣምላኽ መስገን መንፈስ ኣምላኽ ዘሎና ግን ማራናታ ዝብል መንፈስ ኣሎ ታ መንፈስ ትመርዓትን ታ መንፈስ እንታይ ብለው ይዝብለና ንዓይ ብለው ኢላ ኣምላኽ መስገን አሜን ስለዚ ማራናታ ዝብል ስፒሪት ማራናታ ዝብል መንፈስ ኣሎና ማለት እዩ ኣምላኽ ይመስገን ጎይታና ኢየሱስ ክርስቶስ ንዓ ዝብል ንሱ ይኮኒ በቅድስና ንምጽአት ዘዳልወና ናይ ጎይታና ኢየሱስ ክርስቶስ ኣብ ብኽብሪ መቐባል ዘዳልወና ንሱ እዩ ምክንያቱ ኣብ ኤፌሶን ምዕራፍ 5 እንታይ ዝብለና ነታ ማሕበር ምእንቲ ቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ነገር ዘይብላ ቅድስትን ክብርትን ማሕበር ገይሩ ርእሱ ምእንቲ ቆማ ኢሉሲ በጃ እንታይ ገበረ ርእሱ በጃ ሃበይ ይብለና ኣምላኽ ይመስገን ኣሜን ስለዚ ናይ ክርስቶስ ኢየሱስ መርዓት ኢኹም እንድሕር ደኣኒ ናብራኹም ሓላፍ ዘላፍ ኮይኑሎ ኣብታ ማሕበር ሳይ ትገብሩ ኣለኹም ሲኩን ነቲ ናይ ማሕበር ገጽ ኢኹም ተዕጥርዎ ዘለኹም ነቲ ናይ ማሕበር ገጽ ሳይ ትገብሩ ተኽፍእዎ ኣለኹም ኣረጊቶም ትወ ኣለኹም ጎይታና ኢየሱስ ክርስቶስ ኣይሸር ትገብር ማሕበር ግን እንታይ ዕጣር ዘይብላ ነቐፋ ዘይብላ ቅድስቲ ክብርቲ ማሕበር ማለት እዩ ኣምላኽ ይመስገን ክብርቲ ክንብል ከለና ኖት ነሰሰርሊ ብዓበይት
ዘወቀበት ወይ ከላይ ዘገይጸት ማህበር ወይ ከላይ ቸርች ማታ ይኮን ህንጻ ይኮን እንዛርብ ዘሎ ናይ ልብ ንጽህና ናይ ልብ ቅድስና ይዛርብ ዘሎ አምላኽ መስገን እቶም ቅዱሳን ሲ ኣብ ልቦም استحاذ قويت هاللوم أملاح مسكن قبل مستقدس قويت هاللوم مسخالة مس ما نم تاجي قبره compromise زي قبره ما تي أملاح مسكن مس ما قال منم وقعد قا زي أتولو قويت هاللوم أمين سلزي أملاح مسكن كبرتين دس المحبر غيرهم أنت خو ما بلنا أملاح مسكن أمين الذي كريستوس كمتس أمين كمتس خلوجين تما على تسفلت أهلا لبنا جن ينافق يدلي ما تعمل لهم مسكن إمن أنت لخمس خمس خل إن ردنا نتصبى مع شعو هندبت هيكون الناني قاش هيكون الناني قاعد حان مسأ خاينا نبل مالش تدري كونه تن عصت الناقل ذكر عنده حموش زيتن مليان زدالو عن ساعتين تايد خناه أيدك أسان كريستوس كمس مخانسي يرد النير مالش تن حموش لكن زيتن وديان مالش صلوت يلن كلام لهم من باب يلن نرسن إندالجي قبرا كم سرائن ينبرا خم تسمعن يخدا دس ولا نأخذ مثلاً يزاربا that's the life زي تخذ ود life نسي لذا أملاح مسكين we have to preserve our oil أمين زيتنا نعقب سبات كنكون أملاح يدلينا لكنا نبي تخشان من تا وكلاي موسى مسراك سفر على قالاتي تقوم لي مصحف قدسنا مالتيو حرم على تخابي تخشان تصرقوا الجزية لا مهنياتهم مصحف قدس نتايلو حجي تي مستر مفراس حقس فلت والله خو ميلو مستر مفراس حقي وكلاي تي صار كريستوس زغلط له معاسيو تا محبر مستصرغتيو تاي تغبر كم دليت اوبريت تغبر مصحف قدس نحن نغرنا هلو بزحات اطرار كريستوس تنسيما لو لنا زحات انتي كرايست سالو كو دي انتي كرايست ግን ገና ይተገልጸን ዘሎ ማለት እዩ እቲ ጸረ ክርስቶስ እቲ ኢሉ ስፔሲፊክሊ ዴፊኒት አርቲክል ጽዋዕ ማለት እዩ መጽሐፍ ቅዱስና እቲ ወድ ጥፋት እቲ ሰብዓ ዓመፃ እናበለ ዝገልጾ ግን እንታይ ሆነናሎ ገና አይተገልጸናሎ በብዙሓት አጥራር ክርስቶስ ተላዕሎም ካብ ኔሮ ጀሚርካ ማለት እዩ ንክርስቶስ ጻረሩ ብዙሓት ኔሮም እዮም ስለዚህ እቲ ወድ ዓመፃ ግን ክግለጽ እንደሕዳ ኮይኑ ንሱ አይኮነልን እዩ ከምዚ ተመሳሳይልካ መንባር ማለት እዩ በዓመፃ ይትገዝእ በኃጢአት ይትገዝእ ዓለም بحديث تجمعات كون يشعو نعو دايم من قد غير وزن لا يمسكم ناي بيت خرسان بريزنس يابس امين ناي بيت خرسان هلو الناس سيطان كمدريتو اوبريت كيغبر تاي غبر مسلكم فرينو يحزل مصحف قرص يدلنا سيطان بجكا خسرق حارد كطف نخال اي مصني مش بلنا حراين حناس غويتا لنا تم غويتا زي بلن كدا تخون دي حارلهم دي يطفم درو اوف كورس هو تم سريقو مالو جي ولا أنا هو distraction يزل الشيطان نايت عنا distraction يزل كل نجار أنت هقبر يزل distort هقبر يزل نوع خي كون كم دريتو كي كيد إجابير تاجر له سلزليو جدب جير له سلزليو نا إجابير منفس عبد الخوين تاجر له سلزليو كم دريتو خي كيد يقدبه يعقبه سلزليو لازم نبي تخرسان مبرتع أو حبرة السبت عنا حبرة السبت بتسقنا حبرة السبت سلام أزي أقد أستر الله ما في أملاح مسك نايك الدوسان بتصلت منك أحملتي أملاح مسك أنا قلت كو أيرو أي تسمعنا نيلوم عد زحل زقدف عدي لك عد تصل الله عنك effectively no ذا أيرزي أي تسمع معنا أو لأنا قد يفهمنا مقلاص وحيدو مقلاص أمن روح ولا بطاق عن كيدي لهم عدي يغيروا preserve غير كان الله خماتنا تعدى أملاح مسك آمين بمتانتي مثل እግዚአብሔር ግዜ ዘحلف ካዮ ናይ እግዚአብሔር ህልውና ካብይ ኻንዳ ተገልጸ ስለዚ ኸይድ ናይ ኸውን ማለት እዩ ናይ ሰይጣን ስራሕ ይግታይ ማለት ስለዚህ ናይ ቤተክርስቲያን ህልውና አዝዩ ዓቢ ተራይ ጻፍ ዘሎ ማለት እዩ እንደገና ተዓቢ መከራ እቲ ያለ ዘሎ ኸፈልite ዓቢ መከራ መልኩ ግን እቲ ዓቢ ስፔሲፊክ ዝኾነ ዓቢ መከራ ካሎ ናይ ጻድቕ መከራ ብዙሕ እዩ ብለና መጽሐፍ ቅዱስ አይኮነ እንዴ ናይ መከራ ጻድቕ ብዙሕ እዩ حجي كل مكرة كنزارب الله يكون اللاني نعوت هنا نقبر يجيب لنا مصحف قدس أمدري خلكم عالم خلكم صبا علكم جناح أنا نعلم سيريامه أجهم أي تفرو بيشير فولي بلنا ما تيام لحمس كنت حقوس دس بالكم يجيب لنا من يا كريستوس سلسلة جبرة نعلم سلسلة سعر أم لحمس كن نحن خان هاي كريستوس سلسلة خلنا سعرتينا دسعرنا مكرة يلنا سعرنا نايس ما تأثر حيلنا أم لحمس كن جناح مكرة أكل كريستنا
ቤተ ክርስቲያን ብዘይ መከራ ነበር ክትከውን ኣይትኽእልን እያ እንተ ዘይደቂሳ ታትከውን ኣይትኽእልን እያ ብዘይ መከራ ክትከውን ኣይትኽእልን እያ ስለዚህ ኣብዚ ግን ንዛረብ ዘለና ዓቢ መከራ the great tribulation definite article ዘሎ እቲ ንብሎ ኣለና specifically እንጽበዮ እንፈልጦ ኣብ ቅድሜና ዝመጽእ ዓቢ መከራ ኣሎ ማለት እዩ ኣብ ዳንኤል ክዛረበ ከሎ ክሪኦ ከሎ ጸባ ያዕቆብ ኢሉ ኣሎ ብፍላይ ንእስራኤል እንታይ ይሽዑ ኣዝዩ ዓቢ ዝኾነ ጸባ ከም ዝኾኖም መጽሓፍ ቅዱስ ይዛረብ ማለት እዩ بخالق ክስታይ ከዓኒ እቲ ወዲ ቁጣዓ ዝግለጸሉ እንዳበለ ይገልጾ ማለት እዩ መጽሓፍ ቅዱስ ስለዚ እግዚአብሔር እንታይ ዝገብረሉ ይመስልኩም ክፍጸም ክኸውን ዝለቀቆ ዝፈነው ዓይነት መከራ እዩ መከራ እዚ ንደቁ ኣይኮነን እዚ ደቁ ካብዚ ፕሪዘርቭዮም ክንሪኦ ኢና ማለት እዩ ኣምላኽ መስገን እንደገና ብድሕሪኻ ግዛኣት 1000 ዓመት እዚ ናይ ሚሌኒየም ሩል እስኖት ጽጽዋ ኣይኮነን ታሪክ ዛንታ ኣይኮንና ንዛረብ ዘለና ማስ ኦፍ ኮርስ መጽሓፍ ቅዱስ ዝሰርኾ ታሪክ ግን ሰልካ ቴሊቴል ኣይኮንና ንዛረብ ዘለና ብርግጽ ዝፍጸም ፍጻሜ ኣምላኽ መስገን ኣሜን ምክንያቱ ምድሪ ወተና ኢየሱስ ክርስቶስ ዝኸፈሎ ዋጋ ንምድሪ መን ከርስ ምጽላ መን መርገም ምጽላ ምድሪ ርግም ትደ ነይራ መጀመርያ ኣይኮነትን ሰብዩ ታይገር ማሲዩ ናብ ምድሪ መርገም ኣምጽዩ ሰብዩ ናብ ምድሪ ታምጽዩ እዚ ኩሉ ንሪኦ ዘለና ጥፍዓት ዘምጸመን እዩ ወዲ ሰብዩ ብምኽንያት ሰብያ ምድሪ ታይና ተረጊማ ማለት እዩ እንድሕር ዳኣ ብምኽንያት ሰብ ምድሪ ተረጊማ ብምኽንያት ሰብ ካታትከውን ያ ምድሪ መሲልኩም ትባረኽ ያ ኣሜን ስለዚ ኮነ ኢኻ ኣብ ሮሜ ምዕራፍ 8 ክዛረብ ከሎ ፍጥረት ኩሉ ኢሉ ንምግላጽ ክብሪ ደቂ ኣምላኽ እንታይ ይገብረሎ ይጽበየሎ ኣሜን ምግላጽ ፍጥረት ኩሉ ይብለና ኩሉ ፍጥረትሲ ስለቲ ብተስፋ ዘግዞዳ አልተገዚኡ ዘሎ እምበር ደስ ኢልዎ ኣይኮነን ተቐቢልዎ ኣይኮነን ምድሪ ርእሳስ ተቐቢላቶ ኣይኮነት እንደዚ ዘሎ ከርስ ማለት እዩ ኩሎም እንስሳታት ኩሎም ፍጥረታት እንታይ ገብለው የስቆርቆርለው ብለና ምሳና ኮይኖም የስቆር ንሕና ብኹርነት መንፈስ ማለት ውልድነት ዘለናውን ምድሓን ስጋና ማለት መሰል ውልድነትና ምእንቲ ክረክብ ኢልና ኩሉ ግዜ እንታይ ንገብራልና ነስቆርቆር ኣሎና ይብለና ምድሓን ስጋና ስጋ ብዘይረኸብና ሕማም መፅኡ ኣታክ ክገብር ከሎ ዝተፈላለዩ ነገር ክመፅእ ከሎ of course ብሽም ኢየሱስ ኢልካ ትሰጎ ግን ዋይ ትብል ማለት እዩ ዋይ አንታ ጎይታ ማዓሲ ስጋይ ምምልአት ዝድሕን ካብ ሕማም ካብ ዝኾነ ይኹን ናይ ጣልማት መጥቃዕቲ ነፃ ዝኸውን ትብል ማለት እዩ ኣሜን ምድሓን ስጋና ይጽበል ብለና አምላኽ መስገን ምክንያቱ ናትና ናይ ደቂ ኣምላኽ ምግላጽ ሕጂ ምግላጽ ደቂ ኣምላኽ ዝብሎ ዘሎ it's not about revival ኣይኮነን ወይ በአኖይንቲን በቅብአት ምግላጽ ገለገለ ኣይኮነ ዝዛረብ ዘለው ኩሉ ግዜ ኮንቴክስት ሓሊና ክንዛረብ ጽቦይ ነቲ ጽሑፍ በትናቱ ኮንቴክስት በትናቱ ሕጥበ ጽሑፍ በትናቱ ዓምዲና ንሪኦ ማለት እዩ ኣምላኽ መስገን ስለዚ ኣብኡ ዝዛረብ ዘሎ ግን እንታይ ዝዛረብ ዘሎ መሲልኩም ንሕናሲ ምስ ክርስቶስ ኢየሱስ እንግለጸሉ ኣብዚ ምድሪ እዚ ንምግዛእ እንመጸሉ ትራንስፎርም ዝኾነ ዝተለወጠ ባዲ ሒዝና ንመጸሉ ማለት እዩ ኣምላኽ መስገን ሽዑ ምድሪኻ እንታ ክትከውንያ ሪስቶርድ ክትከውንያ ክትሕደስ እያ ማለት እዩ ኣምላኽ መስገን ምድሪኻ እንታ ክትከውንያ ክትሕደስ እያ ስለዚ ሃረርታ ኩሉ ፍጥረት ምግላጽ ደቂ ኣምላኽ ይጽበይዎ ኣሎ ዝብለና ነዚ ማለት ሽዑ እንታይ ዝብለና ኣንበሳ ምስ ብዕራይ ሳዕሪ ክበልዕ ይብለና ኣሜን ሕፃን ኣብ ደገ ኣብ እንዳተመን ከይሲ ታክገብሪ ክጻወት ምንም ኣይጎድኦን ይብለና ስለዚ እቲ ኣብ ምድሪ ዝነበረ ቀውሲ ብምሉታ ክኸውን እዩ ደው ክብል ማለት እዩ ዕምባባ ሶሪ ኣንበሳ ከም ሰብኡ ታክገብሪ ማለት እዩ ከም ኩሎም እንስሳታት ምህዳን ገዲፉ ሳዕሪ ክበልዕ ማለት እዩ እቲ ናይ ዘላለም ፍርዲ እዚ ናይ ዘላለም ፍርዲ ብዙሕ ዓይነት ፍርድታት እዩ ዘሎ ግን ብዛዕባ እንታይ ይኾነ ንዛረብ ዘሎ ብዛዕባ ኣብዚ ምድሪ እዚ ዝኸውን ጃጅመንት ወይ ገለገለ ይኹን ዛረብ ዘሎ ኣበይ ኣብቲ እግዚኣብሔር ኣብቲ ናቱ ትሪቢን ኮይኑ ኣብቲ ናቱ ናይ ፍርዲ ቦትኡ ኮይኑ ዝፈርደሉ ዓይነት ፍርዲ ዝዛረብ ዘሎ እግዚኣብሔር ኩሉ ግዜ ይፈርድ እዩ ንርእስና እንተንኹንን ነርናሲ ምስ ዓለም ኣይተፈረድና ነርና እናበለ መጽሓፍ ቅዱስ ይዛረብ ማለት እዩ ዝደቀሱ ዝሞቱ ይቐጽዕ እግዚኣብሔር ይፈርድ እዩ ሕጂ እውን ብዘይ ምእዛዝ ዝመላለሱ ሰባት ኣይገብር እግዚኣብሔር ይቐጽዕ እዩ
يقصعي يقذفي بموتون يقذفي باي ذا واي እግዚአብሔር بموت يقذف ايو اب حدش كدان يوم بعل هانانيا سبيران تا خوينم تقذفهم ማለት اب حدش كدان بعل هيرود تا خوينم تقذفهم እግዚአብሔር ገጽ ሰብሪው ታ ይገብርኒው አያዳሉኝ ሐስሲኹም ወይቱ ስለዚህ እግዚአብሔር መስገን እግዚአብሔር ፈቃሪ እግዚአብሔር መሐሪ እግዚአብሔር ደንጋዚ ኦፍ ኮርስ ሂዝ ናትናቱ ካራክተር ክሉጣ አይከልኒው ማህሌ ካታይልና መስጉም ፍቅሪ ከሞት ሐያልያ ቀናታኻ ከም halhalታ ሲኦል ይብለና ስለዚህ ከፍቅር ዝግንፍል ፍርድኻ አሎ ነቲ ዘፍቀርካዮ ነቲ ናትካ ኸውን ነቲ ከምቲ ዝደለኻዮ ኸውን ተጸብኻዮ ሰብ እንድሕዳ ዘይኮነ ድስዕብ ፍርድኻ አሎ ማለት እዩ ፍቅሪ ክልተ ገጽ ዘለዋ ማለት እዩ አሜን ስለዚህ እግዚአብሔር መስገን እቲ ናይ ዘላለም ፍርዲ ኢልና ለና አምላኽ መስገን ድሕሪኻ ሓድሽ ሰማይን ሓድሽ ምድርን አሜን ዛ ምድር እዚኣ ጴጥሮስ ክትሪኦ ትኽእሉ ኢኹም ሓዊ بحاو خمس مكخ انت هاي دبل سماين مدن طواع دبل تخبر كحلف يو سلازي كل زفال عليه مودات اخو نغير كهونه له كابز قرب سي يلو درسنا كما يكن مالاس كم زنا او نغرنا يكرينا ابز قصل مالتي سلازي حاله تكون يا دام دريا طواع دبل تحلف يا سمايات طواع دبل حلف يوم مالتي امين እግዚአብሔር ጋር حدش سماين حدش مدرن كدالي مالتي امين حانت قال مزراب تراي زله ስለዚህ እግዚአብሔር መስገን አብዚ ትምርቲ ካቨር ንገብሮ ነዚ ኢና ማለት ስለዚህ ናይ ጎይታና ኢየሱስ ክርስቶስ ምምጻ ጽሑፋት አቢ ዝኾነ ተራ ዝሓዘ አቢ ዝኾነ ቦታ ዝሓዘ ክፍሊ ትምርቲ ማለት ያምላህ መስገን ኣብ ዘሎ መጽሐፍ ቅዱስና ብሉይ ኮነ ኣብ ሓድሽ ኪዳን ኣብ ኩሉ ዳ ኮይኑ ለማት እዩ ብዓቢዩ ብብዙሕ ተዘርጊሑ ለማት እዩ አሜን ስታቲስቲካሊ ክንሪኦ ኸለና መጽሐፍ ቅዱስ ተማሃሮ ብዘቕርብልና ስታቲስቲክስ ማለት እዩ ብሉይ ኪዳን ጥራይ ንኣስታት 1496 ግዜ ብዛዕባ ናይ መወዳእታ ግዜ እንታይ ገይሩሎ ተዛሪቡሎ ማለት እዩ ሰቦ 1496 ብጣዕሚ ኣዝዩ ብዙሕ ዝኾነ ቁፅሪ ማለት እዩ ኣብ ሓድሽ ኪዳን ከዓ 319 ጊዜ ታኾይኑ ለማት እዩ ተጣቂሱሎ ክንደይ መጽሓፍቲ ዘለና ኣብ ሓድሽ ኪዳን 27 መቐልዎ ሕጂ እዚ ኣብ ነፍሲ ወከፍ ክሳይሲ ልዕሊ 10 ጊዜስ ታኾይኑ ለማት እዩ ተጠቂሱሎ ማለት ናይ መጨረሻ ዘመን ብፍላይ ከዓ ኣብ ወንጌላት ጎይታና ኢየሱስ ክርስቶስ በፓራብልስ ገይሩ በስተፈላለየ መንገድ ታገይሩ ለማት እዩ ተዛሪብሎ ማለት እዩ ስለዚህ እንድሕዳ በብዝሕ ዝተዘርበሉ ኮይኑ እንድሕዳ ደጋጊሙ ካብ ጎይታና ኢየሱስ ክርስቶስ ኣትሒዙ እንድሕዳ በብዝሕ ዝተዘርበሉ ጽሑፍ ኮይኑ ኣምላኽ መስገን እቲ ጽሑፍ ታይ ማለት እዩ ሲሪየስ ዝኾነ ኣዝዩ ኣገዳሲ ዝኾነ ዶክትሪን እዩ ማለት እዩ ኣምላኽ መስገን ዳርጋ ብሙሉኦም ናይ ብሉይ ኪዳን ነቢያት ነዚ ታይ ገይሮም እዮም ኣውጆም እዮም ተዛሪቦም እዮም ማለት እዩ እንድሕዳሪና ካብ መንዩ ካብ ሄኖክ ጀሚርካ ማለት ክሳብ ሚክያስ ሄኖክ ድሕዳ ይሁዳ ኸይድና እንታይ ገይሩሎ ብዛዕባኦም ከም ዝተነበየ ብዛዕባ መወዳእታ ዘመን ዝኸውን ፍርዲ ከም ዝተነበየ ንረክብ ኢና ማለት እዩ ስለዚ ካብኡ ጀሚርካ ክሳብ ሚክያስ እንታይ ገይሮም እዮም ብዛዕባ እዚ ተዛሪቦም ማለት እዩ ብፍላይ ከዓ ብዛዕባ እዚ ናይ መወዳእታ ዘመን ኣመልኪቱ ፀሓፍቲ ኣብያ በይና ንረኽቦ ብሉይ ኪዳን ዝበዝሐ መን እዩ ዳንኤል ካልእ ሕዝቅኤል ኢሳይያስ ካልእ ዘካርያስ እዚኦም ብፍላይ ብጣዕሚ ኣብዚሖም ዕሙቕ ዝበለ እንታይ ገይሮምልና ኣሎ ማለት እዩ ፅሒፎምልና ንረክብ ማለት እዩ ስለዚ ካብቲ ናይ ጎይታና ኢየሱስ ክርስቶስ ብስጋ ምምፃእ ዝዛየደ ግዜ ተገሊፁ ንረኽቦ ማለት እዩ ጎይታና ኢየሱስ ክርስቶስ ብስጋ ከም ዝመፅእ ብዙሕ ትንቢታት ንረክብ እንዲና ግን እዚ 8 ዕፅፊ ናቱ እዚ ናይ ዳግም ምጽኣቱ ካብቲ ቀዳማይ ምጽኣቱ 8 ዕፅፊ ግዜ ተኾይኑሎ ፕሬዲክት ኮይኑሎ ኣብ መጽሓፍ ቅዱስና ማለት እዩ ኣሜን ስለዚ ኣዝዩ ኢንትረስቲንግ ዝኾነ ጎይታና ኢየሱስ ክርስቶስ ምምፃእ ኣዝዩ ኣገዳሲ ትምህርቲ ዶ ይኮነን
ስለዚህ ዝግን ሸሞንተ ዕጥፍናቱ ግዜታ ይኮን ሎ ተገሊጹ አሎ ማለት እዩ ስለዚህ አዝዩ አገዳሲ ዝኾነ ትምህርቲ ማለት እዩ እንደገና ዝኽነብሎ ዘለና ናይ ጎይታና ኢየሱስ ክርስቶስ ምምጻእ ወይ ከላይ ናይ ጎይታና ኢየሱስ ክርስቶስ ዳግም ምምላስ ብዙሕ ግዜ ሰባት መንፈሱ ብክስታይ ዝገብር ገለገለሎም ስፒሪቹዋላይዝ ገብርዎ ይፍትንዮም ማለት እዩ ገሊኦም ታይም ዝርዮ ጽሑፋት ኩሉስ በአናሎጂ ዝተገልጸ እዩ ዓይነት እዮም ዝብሉ ማለት እዩ ኖ ሊትራል ተኾኒ ይፍጸም እዩ ኣብ ናይ ጎይታና ኢየሱስ ክርስቶስ ልደት ድንግል ክትጠንስ ወዲ ክትወልድ ዝተባለ ኩሉ ተፈጺሙ እንዲ ከም ዘለዎ ሊትራል ተፈጺሙ እንዲ ኣይኮነ እንዲ ኣይተፈጸመ እንዲ ሊትራሊ ተፈጺሙ ማለት እዩ ኣምላኽ ይመስገን ስለዚ እዚ ናይ ጎይታና ኢየሱስ ክርስቶስ ምጽኣት ወይ ከላይ ዳግም ምጽኣት ከዓ ሊትራሊ ከምቲ ቶም ጽሑፋት ዝብሉና እዩ ዝፍጸም ማለት እዩ ሐዋርያ ጳውሎስ ክጠቅስ ከሎሲ ከምቲ ጽሑፋት ዝብሉ ክርስቶስ ሞተ ከምቶም ጽሑፋት ካሙታት ከም ጽሑፋት ዝብሉኻ እንዳኾነ እንዳበለስ ይነገረና ማለት እዩ ሕጂ ጽሑፋት ክብል ከሎ ሐዋርያ ጳውሎስ ነይና ሪፈር ዝገብር ዘሎ ነይርዎ ዲ ጽሑፍ ናይ ሓድሽ ኪዳን ጽሑፋት ነቲ ናይ ብሉይ ኪዳን ጽሑፋት እዩ ዝዛርብ ዘሎ ስለዚ ኦልሬዲ እንታይ ኮይኑ ነይሩ ሊትራሊ ዲክትድ ኮይኑ ነይሩ ኣምላኽ ይመስገን ከምኡ ከዓ ተፈጺሙ ማለት እዩ ስለዚ እዚ ከዓ እዚ ናይ ጎይታና ኢየሱስ ክርስቶስ ምጽኣት ከዓ ብትዕግስቲ ብምጽባይ ዳ ንጸበየ እምበር ኣምላኽ ይመስገን ሊትራሊ ከምኡ ኮይኑ ክፍጸም እዩ ማለት እዩ ስለዚ ኣብዚ ከነስዕር ዘለና እቲ ስለ ቀዳማይ ምምጻት ዝተዋህበ ተስፋታት እቶም ንኣሽቱ ዝመስሉ ዝርዝራት ከይተረፈስታ ኮይኖም ብምሎም ተፈጺሞም ማለት እዩ ንኣሽቱ ዝመሃሉ ቀንጠመንቲ ሕጂ ጎይታና ኢየሱስ ክርስቶስ ዝስቀል ከሎሲ ዳዊት ብዙሕ ግዜ ምናልባት እሱ ኣይርድኦ ነይሩ በገኑ ልዕሉ ክድርድር ከሎ መንፈስ ኣምላኽ ኣብ ልዕለይ ነበረ ብኣፈይ ገይሩ ተዛረበ እንዳበለ ከዓ ይዛረብ ማለት እዩ ኣምላኽ ይመስገን ሽዑ ንኽዳነይ እንታይ ገይሮ ዕፃ ይውድቕሉ ማቐልዎ ይወስድዎ እንዳበለ ይንበ ነይሩ ብዛዕባ ናይ ጎይታና ኢየሱስ ክርስቶስ ማለት ሊትራሊ ከምኡ እንታይ ኮይኑ ተፈጺሙ 30 ቅርሺ ከም ዝሸጦ ንጎይታና ኢየሱስ ክርስቶስ ሊትራል ተኮይኑ ተፈጺሙ ማለት እዩ ኣምላኽ ይመስገን ስለዚ ኩሉ እቲ ትንቢታት ከከም ዘለዎ እዩ ዝፍጸም ማለት እዩ እዚ ናይ ጎይታና ኢየሱስ ክርስቶስ ካልኣይ ምጽኣውን ከምኡ ክፍጸም ማለት እዩ ጎይታና ኢየሱስ ክርስቶስ ጻብ ኣድጊ ተወጢሑ ከም ዝኣቱ ናብ ኢየሩሳሌም ተገሎት ተዛሪብሎ ስለዚ ሊትራሊ ከም ዝተፈጸመ ማለት እዩ ከምኡ ከዓ ናይ ጎይታና ኢየሱስ ክርስቶስ ምጽኣት ከምኡ ኢና ንጽበዮ ከም ዘለዎ ተኸውን ክፍጸም ኢና ንጽበዮ ማለት ስለዚ ኣብ ኩሉ ጽሑፋት ዋይድሊ እንዳኾሎ እዚ ናይ ጎይታና ኢየሱስ ክርስቶስ ዋይድሊ እንተኾይኑሎ ተዘርጊሑ ብዝርግሐ ተገሊጹ ዘሎ ትምህርቲ እዩ ማለት እዩ ከምዚ ዘለዎ ከዓ እዩ ክፍጸም እንጽበዮ ኣሜን ኦኬ ጎይታና ኢየሱስ ክርስቶስ ርእሱ ብግልጽ ምሂርዎ ኣሎ ማለት እዩ እንድሕዳ ብፍላይ ኣብ ማቴዎስ 24-25 ምዕራፋት ከድና ሪናዮ ኩሉ ክልቲኡ ብዛዕባ ክልቲኡ ዝዛረባ ብዛዕባ እቲ ናብዚ ምድሪ ዝግለጸሉ ይዛረብ ብዛዕባ እቲ መንጣቕ ይዛረብ ብዛዕባ ኩሉ እንዳጠቃለለ ታብኡ ገይሩሎ ብዝርዝር ተዛሪብሉ እንረኽቦ ጽሑፍ ማለት እዩ ኣብ ኩሉ ወንጌላት ከዓ ኩሎም ወንጌላት ከዓ እቲ ዝበዝሐ ክፍሊ ኣብ ሓድሽ ኪዳን ዝተዘርበሉ ብዛዕባ ናይ ጎይታና ኢየሱስ ክርስቶስ ምጽኣት ኣበይ ኣብ ወንጌላት እዩ ማለት እዩ ስለዚ ኣብ ኩሎም ወንጌላት ከዓ ብዝርግሐ ተጻሒፍልና ንረኽቦ ኢና ማለት እዩ ጥቕስታት እንተወሰድናዮ ጽቡቕ እዩ ማለት እዩ ኣብ ወንጌል ዮሃንስ 14:3 ኣነ እንተኸድኩም ከም ዝሕሸኩም እብለኩም ኣለኹ ኣነ ምስ ከድኩ ስፍራ ከዳልወልኩም ኣብጣነ ዘለኹ ከዓ መፅእ ክወስደኩም እየ እንዳበለ ይዛረብ ማለት እዩ ልብኹም ኣይሸበር ብኣምላኽ እመኑ ብኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እንዳበለ ስፍራ ከዳልወልና ከም ዝኸደ ይነግረና ማለት እግዚአብሔር ይመስገን ኣሜን ስለዚ ብንጹር ዝኾነ ግልጽ ብዝኾነ መንገዲ እዩ ጎይታና ኢየሱስ ክርስቶስ ጽሒፍዎ ናብቲ ኣነ ዘለኹ መፅእ ክወስደኩም ክብል ከሎስ ናበይ ኸይዱ እንዳራእይዎ ዶ ይኮነ ሰማይ ዓሪጉ ኣይኮነን ድዩ እንዳራእይዎ ሊትራል እንዳራእይዎ ከሎ ሰማይ ዓሪጉ ተመላእኽቲ ከዓ መፅኦም ከምዛ ዝረኣኹሞ ከዓ ክመፅእ ከሎ ከዓ ክትሪእዎ ኢኹም ኢሎሞ ስለዚ ሊትራሊ ዝፍጸም ማለት እዩ ኣምላኽ ይመስገን ክወስደኩም እየ ማለት ክወስደኩም እየ እንደገና ክመፅእ እየ ክበፅሓኩም እየ መንፈሳዊ መንጎኹም ክሕድር እየ ማለት ኣይኮነን ማለት እዩ ስለዚ ብምስላ ይኹን ብዝተፈላለየ መንገዲ ነቲ ትምህርታት ጎይታና ኢየሱስ ክርስቶስ ኣይገይርዎ ኣሎ ማለት እዩ ኣቕሪቦ ኣሎ ማለት እዩ እንደገና ኣብኡ ጥራይ ከይተሓፀርና ሃዋርያት እውን ኩሉ ግዜ መጽሓፍ ቅዱስ እንታይ ዝብለና መስለኩም ንሕና ኣብ መሰረት ነቢያትን ሃዋርያትን እተሰረትና ብለና ኣምላኽ ይመስገን ኣሜን ስለዚ ናይ ብሉይ ኪዳን ጽሑፋት ኣለና ትንቢታት ኣለና ኣምላኽ ይመስገን ናይ ሓድሽ ኪዳን ነቢያት ኣብኡ ተደሪቦም ኣለዉ
እንደገና ሐዋርያት አው ተደሚረም አለው አብዝ መሰረት እዚው ናይ ቤተ ክርስቲያን መሰረት ማለት ያምላክ መስገን ስለዚህ ናይ ብሉይ ኪዳን ገለ ትንክፍ አቢልና ማለት ያምላክ መስገን ሐዲስ ኪዳን ከዓ ወይተና ኢየሱስ ክርስቶስ ባዕሉ ከም ዝመሃረሉ እንረለና እንደገና ሐዋርያቱ እንታይ ገይሮም ለም ነዚ ብንጹር ብግልጽ እንታይ ገይሮም ለም ሚሂሮም ለም ፍላይ ቀዳይ ተሰሎንቄ ምዕራፍ 4 ካብ 16 እስከ 17 ክዛረብ ከሎሲ ብዛዕባቶም ደቂሶም ዘለውስ ብዘይ ተስፋ ክትኮኑ አይፈቱን ኢላ አምላክ መስገን እንታ ኮይኖም በቃ ክርስቶስ ክመጽእ ኢሎም ላትጸበዩ ሳመንቆም ካብቶም ቅዱሳን ታኾን ጀሚሮም መስልኩም ክድቅሱ ጀሚሮም ክሞቱ ጀሚሮም ብጎይታ ክድቅሱ ጀሚሮም ማለት አምላክ መስገን ዕፃና ይዞም ብጎይታ ዝደቀሱ ሰባስ አዝዮም ተሸጊሮም no way ዳይጋ አይክን ገብረሚና ነቶም ብጎይታ ዝደቀሱ ከምዘይ ንቀድሞም بحق بلكم الله خيلهم نساتهم بدمنا قبل علي احنا خمساتهم حبيرنا يبلنا املاح مسكين تحنكوننا كن اللي علينا نزل عالم كا مسؤو حنسا مسكيننا اين فلالنا مسك كريستوس نعم مدرسه ما تحيزنا احمد صيامه حداش ما حداش مد تدالو مسؤينا ابتنات هلونا اين ما تي املاح مسكين مسؤينا كنكون ابت حداش يرسالمون يبير مسكين ስለዚህ كلاي بيتروس سلسته أنتوي أو خلوا أوصلكم نيري بشم يسوس كم بوي معات قويتها جنا خمسة لا أخوينا أختمت سيا با سمايات وعوا إننا بلخ حلف فترة سماي برس نخمكخ مدرنا بعض اللو جبرتاتن كندد يو دقيم إذا خلوا زفر عليه خاب كونه إذا خلوا تاخوني كفال عليه داقيم ذو كل زفال على خاب كونس ليدما سمايات بحوي ما يخوض زفال على فترة سمايكا برس نزم كلو نتمت ساعات مع التأملخ الناس تصبحهم الناق على تفكمون بقدس نبرت فرات الجزائر كماي زبالة خد كونيو زجبعكم نحنا جنايلو كم تتسفو صدقي زنبرلو حدش سماياتن حدش مدرن نصبع علينا أمين انتهي ذلو صدقي زنبرلو ديتيل اي خاينه جست تصفات كم زلو تراي يو داون ذا سيم اب يو داون راف حاده معرف زلوتي مصحف هينوك سبعاي كاب ادم نزياتهم انه غويتا نخلاتهم كفردوم يلو مسالافات قدسان مصيو الله مسمن مصيو مسالافات دوسانو زعات خلاي مصاج زار زلمات بزعتي بحج تخون خلاي مصاج مصيو الله نتوم فرحات እግዚአብሔር ዘይብሎም ኩላቶም ድማ بزعبات ዝገበሮ ኩሉ እኩ ግብርን بزعባ እቲ ሓጣን ገፋዕቲ بزعبو ተዛረቦ ዘበለ ኩሉ ዘርባ ድርቅናን ክቀጽዖም እዩ ኢሉ ተነበየሎም ብለና ሄኖኩን ነብይ ነር ማለት እዩ ኦኬ እንደገና በመላእክት ተአወጀ ሐቅ ካዩ بنكودي ملاختي التأوجه حقي ورهادات حدا عصرت حدا ندحدارينا السري وزلهم يسوع كريستوس كم ذا ناب سماي كعرب كل دراخمه كومها كملس يجيلهم عن الله مسكن آمين ስለዚህ እግዚአብሔር ይመስገን ስለዚህ በዘለው መጽሐፍ ቅዱስ በሰፊሑ ማለት እዩ በሰፊሑ ድዛረበሉ አገዳስ ዝኾነ ትምርቲና ክሪ ማለት እግዚአብሔር ይመስገን አሜን ዳክሰም እንታይና ንማህር ዘለና ክርስቶስ ክመጽዩ አይትደንቅሱ አይትደንዝዙ እንዲና እንዛረብ ዘለና አምላክ መስገን በግብርኻ አሪዎ ማለት እዩ አሜን እግዚአብሔር ይባረክ ክንጽሊና ናምልኾ ክንከይና